ካብ ሕጂ ውሳኔ አይደለም። Dowladda Etoobiya inay dunto, dowladda Soomaaliya inay dunto. There's many of them towards ከይዱ። ፀገም ኣለዎም፣ ፀገም ስለ ዘለዎም እዮም ክስታዮም ክፈትሑ ዘይከኣሉ። ህዝባዊ ግንባር፣ ህዝባዊ ግንባር። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሮ ምንዮተይ እዩ። እምበኣር ናይ ሎሚ ኣርእስትና ዝተፈላለየ ትሕዝቶታት ሒዘልኩም ቀሪበ ኣለኹ። ብመጀመርያ ብቀርኒ ኣፍሪካ ክንጅምር ኢና። ኣብ ቀርኒ ኣፍሪካ እንታይ ይካየድ ኣሎ? ስለዚ ናይ ጅቡቲ ሓላፊ ብዛዕባ ሽምግልና ናይቲ ዞባ ዝተዛረቦ ክንርኢ ኢና። ቀፂልና ፕሬዚደንት ናይ ሶማልያ ዝተዛረቦ ክንርኢ ኢና። ብዛዕባ ሱዳን ዝተዘርበ ክንርኢ ኢና። ኣብይ ኣሕመድ ብዛዕባ መንግስቱን ብዛዕባ ኣብ ሰሜን ዘሎ ሓይልታት ዝተዛረቦ እውን ክንርኢ ኢና። ሓደ ለባም ትግራዋይ ኢለ ዘዳለኽዎ መደብ እውን ኣለ፣ ንሱ እውን ክንርኢ ኢና። ልዕሊ ኩሉ ድማ ንፅምብል ናይ ፈንቅል ዝምልከት ትሕዝቶታት ኣለኒ። ከምዚ ትርእይዎ ዘለኹም ሓደ ኣሜዚንግ ዝኾነ ፅምብል ናይ ፈንቅል ተገይሩ ኣሎ። ካብኡ ኩሉ እኳ ክንሪኦ ይንኽእል ኢና፣ ኣብ ኤሪ ቲቪ ከይድኩም ክትርእይዎ ትኽእሉ ኢኹም። ንዓይ ደስ ዝበላኒ ክፋላት ግን ከርእየኩም ክፍትን እየ። ላይክ ግበሩ፣ ሰፖርት ግበሩ። ክሳብ መወዳእታ ብሓደ ተፀኒሕና ድማ we gonna learn a lot of good stuff from this one as well. So መጀመርያ በቲ ናይ ጅቡቲ ክንጅምር ኢና። ሓደ ዓብዪ በዓል ስልጣን ናይ ጅቡቲ፣ ጅቡቲ ኣብቲ ዞባ ንዘሎ ኣብ መንጎ ሶማሊላንድን ኣብ መንጎ ሶማልያን ኣብ መንጎ ኢትዮጵያ ንዘሎ፣ ከምኡ ድማ ጉዳይ ናይ ሱዳን ኣመልኪቱ እንታይ ክገብሩ ከም ዝኽእሉ ተዛሪቡ ነይሩ። እዚ ከምዚ ኢሉ ከሎ መጀመርያ ኣብ ሱዳን ዝግበር ዘሎ ኩነታት እውን ብዩኤን ደረጃ ዝዝረብ ዘሎ ክንሪኦ ኢና። እዚ ከዓ ኣገዳስነት ስለ ዘለዎ ብኩሉ መዳይ ክንሪኦ ክንፍትን ኢና። እስከ በዛ ናይ እዚኣ ናይ ጅቡቲ ክንጅምር ኢና። What's going on? እንታይ ክገብሩ ክእሉ ጅቡቲ ከም ጎረቤት ሃገር? In the near future. Well, coming back to the regional issues, as chair of IGAD, there's a lot of tensions already going on in this volatile region between Somalia and Ethiopia, and of course, Sudan pulling out of IGAD. Do you think IGAD is up to task to resolve these issues? Since Djibouti assumed So መጀመርያ ጅቡቲ ኣቦ ወንበር ወይ ከዓ ቼርማን ናይ ኢጋድ እያ ዘላ። ስለዚ ሓላፍነት እውን ኣለዋ ነቲ ጉዳያት ኣብ ምሽምጋል ማለት እዩ፣ ከም ኣቦ ወንበር ናይ ኢጋድ። ንሱ ጥራይ ግን ኣይኮነትን። ጅቡቲ ምስ ክልቲአን ሃገራት፣ ምስ ኢትዮጵያ ኣዝዩ ጥቡቕ ዝኾነ ቁጠባዊ፣ ከምኡ ብኩሉ ወገን ዓብዪ ሽርክነት ዘለዎ ሃገር ክትከውን ከላ፣ ምስ ሶማልያ ድማ ብብዙሕ መንገዲ ትተሓሓዝ እያ። As a matter of fact፣ ኣብ ውሽጣዊ ጉዳያት ናይ ሶማል እውን ብዙሕ፣ ብኩሉ ክትገልፆ ትኽእል ኢኻ፣ ግን I think ሶማላውያን ከም ዓባይ ፍሬንድ ሃገር ገይሮም ኣይገልፅዋን እዮም ኣብዚ ሶሻል ሚድያ ክርኢ ከለኹ። ስለዚ ልክዕ ከምቲ ምስ ኤርትራ ዘለዋ፣ ኤርትራ ምስ ኢትዮጵያ ፅቡቕ ዝምድና ንኸይህልዋ ረብሓ ናታ ዘይኮነ ኮይኑ ዝስምዓ፣ ምስ ሶማል እውን ከምኡ እያ። ስለዚ ጅቡቲ ናይ ኢትዮጵያ እቲ እንኮ ኣፍ ደገ ባሕሪ ናታ ጅቡቲ ክኸውን ጥራይ እያ ትደሊ። እዚ ብግምት እቲኻ እዚ ሕጂ ዘሎ ኩነታት ከ እንታይ ብኸመይ ክትሽምግል ትኽእል፣ እንታይ ተራ ክትፃወት ትኽእል ንዝብል እስከ ንስማዕ። እንታይ ጌርና እዮም ዝብሉ ዘለዉ። The chairmanship of IGAD in June last year. We have been always trying to create the conducive environment for a peaceful resolution of conflicts. Djibouti called for two summits within 3 months, two IGAD summits, try to create the conditions for dialogue in the Sudan between the stakeholders, and also now urging and calling Somalia and Ethiopia to find a way to dialogue and not to create. So ብሓፈሻ ካብ ወርሒ 6 ኣቢልና ኢና እቲ ስልጣን፣ ጅቡቲ ከም ኣቦ ወንበር ናይ ኢጋድ ኮይና፣ ኣብ ውሽጢ እዚ ዝወሰድናዮ ግዜ ድማ ክልተ ግዜ ናይ ኢጋድ ኣኼባታት ፀዊዕና እዩ ዝብል ዘሎ። ባት ቅርብ ኢልካ እንተሪኢኻዮ ንሳቶም ድዮም ፀዊዖም ወይስ ናይ ኣሜሪካ ስፔሻል ኤንቮይ ማይክ ሃመር እዩ ፀዊዕዎ ነቲ ኣኼባ? ብዙሕ ዲስካስ ክትገብረሉ ትኽእል ጉዳይ እዩ። ምኽንያቱ I think ከም ንሪኦ ዘለና እቲ ኢጋድ ዝበሃል ኦርጋናይዜሽን ሓደ ንረብሓ ናይ ኢትዮጵያ ዘገልግል ዝነበረ ምዃኑ ብዙሕ ግዜ ብኤቪደንስ ርኢና ኣለና። ንሱ ጥራይ ግን ኣይኮነን። ነፍሲ ወከፍ ኣኼባ ናይቲ ኢጋድ ኣብ ዝተገበረሉ ክልቲኡ ናይ ኣሜሪካ ፍሉይ ወኪል ኣብቲ ዞባ ማይክ ሃመር ብእዋኑ መፅዩ ኣብኡ ዳርጋ ከም ኣሰናዳኢ ናይቲ ጉዳይ፣ እንተዘይተጋግየ ነቲ ባጀት ናይቲ ጉዳይ እውን ዝሽፍን ንሱ ይመስለኒ። ስለዚ ኤርትራ ድማ ብመንፅሩ ኣብ ክልቲኡ ክትሳተፍ ኣይመረፀትን። እዚ ኸ እንታይ እዩ? እቲ ኢጋድ ዝበሃል ሱዳን እውን ተዓዚባ፣ ኣብቲ ቀዳማይ ክፋል ተሳቲፉ ነይሩ እቲ መንግስቲ ሱዳን፣ ንመንግስቲ ሱዳን ዝውክል ዝነበረ፣ ኣብ ካልኣይ ግን ክሳተፍ ኣይመረፀን ጥራይ ዘይኮነስ ኣባልነታ ስሒባ ኣላ። ስለዚ እቲ ኢጋድ ዝበሃል ከም ኢጋድ ንረብሓ ናይቲ ዞባ ከምቲ ዝተበገሰሉ ከም ዘይኮነ ግን እስከ እንታይ ይብል ንሱ ንስማዓዮ። You know, new tension between themselves and urge them to really, you know, stay away from any action that could create the condition for escalation. So now we're also preparing a new summit in the margin of the African Union summit that will take place in Addis Ababa mid-February. So our position as chair of IGAD is used mainly to reach those goals. We are ሕጂ እውን ከም ተመሳሳሊ ከምቲ ንገብሮ ዘለና ኣብቲ ናይ ሳሚት ናይ ሕብረት ኣፍሪካ ሕጂ እውን ክካየድ እዩ። ናብቲ ሕብረት ኣፍሪካ ዝሳተፉ እቶም ብቐዳምነት ሕጂ እውን እንተኾኑ ናይ ኣሜሪካ ክልተ ዓበይቲ ወከልቲ፣ እቲ ናይ ቀርኒ ኣፍሪካ ኣመሓዳሪ ኢሎም ዝሓፀይዎ ኣሜሪካ፣ ስፔሻል ኤንቮይ ማለት ኣመሓዳሪ ናይቲ ዞባ ማለት እዩ። ብቃላት ፕሬዚደንት ኢሳያስ እውን ከምኡ ኢሉ ገሊፅዎም ነይሩ። ኣሜሪካ ከምኡ ኢሎም እዮም ዝሓስብዎ ነዚ ሰብ እዚ ኢሉ። ስለዚ ንናፃ ዝኾነ ሃገራት ንከመሓድር ሓላፊ ዝገበርዎ ማለት እዩ። ስለዚ ንሱ እቲ ማይክ ሃመር ከምኡውን ካልእ ስፔሻል ኤንቮይ ካብ ኣሜሪካ ክመፅእ ምዃኑ ኣብቲ ሕብረት ኣፍሪካ፣ ኣብቲ ናይ ሕብረት ኣፍሪካ ኣኼባ ማለት እዩ። ናይ ብሓቂ ዘተሓሳስበካ ኣፍሪካ ነብሳ ዝኻለት ኮንቲነንት ጥራይ ዘይኮነስ ሕብረት ኣፍሪካ ዝበሃል እውን ብካልኦት ዝድረኽ ኦርጋናይዜሽን ምዃኑ እዩ ዝነግረካ። ሶ ኣብቲ ከባቢ እውን ኣብቲ ማርጂንስ ናቱ ካልእ ኣኼባ ክንገብር ኢና ይብል ኣሎ። ስለምንታይ ከምኡ ይብል ኣሎ? ኢትዮጵያ ስለ ዝፀውዐት። ኢትዮጵያ ኣብቲ ቀዳማይ ኣኼባ ቢዚ ስለ ዝነበርና ኣይጠዓመናን ኢሎም። ሕጂ ግን ሓድሽ ኣኼባ ክግበረሎም ምስ ጅቡቲ ይዘራረቡ ኣለዉ። ምስ ጅቡቲ ዘይኮነስ ምስ ኢጋድ ይዘራረቡ ኣለዉ። ናይ ኢጋድ ኣቦ ወንበር ካብ ኢትዮጵያዊ ሚኒስተር ስለ ዝኾነ እቲ ዶክተር ወርቅነህ ዝበሃል ኖ ክብል ዝኽእል ዓቕሚ ዘለዎ ኣይመስለንን። ኤርትራ ኣብቲ ዋዕላ ናይ ሕብረት ኣፍሪካ ክትሳተፍ ድያ ኣይትሳተፍን ብሕጂ ክንሪኦ ኢና። ባት ኣገይን ከምኡ እናበለ ይገልፅ ኣሎ። ንእሽተይ ክንሰምዖ ኢና። ድሕሪኡ ፕሬዚደንት ናይ ሶማልያ ዝበሎ ክንርኢ ኢና። Even we have invited the stakeholders in Sudan to come to Djibouti, at least to meet in a face-to-face, you know, encounter and find a way of announcing the cessation of hostilities. We are also, if we don't manage to bring them to Djibouti, we will seize every opportunity to really create that, I mean, condition for the encounter. This is the guidance and the results of the communique, in the communique that has been adopted in Entebbe, you know, on the 18th of January. We are working on that. We are trying to really push, you know, the stakeholders in the Sudan towards that goal. So again, ነቲ ጉዳይ ናይ ሱዳን እውን ዋላ እኳ ሱዳን ነቲ ኣካይዳ ናይ ኢጋድ ብትሪ ተቃዊማ፣ ሶማል እውን ተቃዊማ እንተነበረት፣ ስቲል ክንቅፅል ኢና ፃዕርታትና እናበለ እዩ ዝዛረብ ዘሎ። ፃዕርታት ናይ ሰላም ምቕፃል ኩሉ ግዜ ዝተባባዕን ዝምስገንን ተግባር እዩ። እንተኾነ እቲ ኢጋድ ንምንታይ ዕላማ እዩ ቆይሙ ኣብቲ መትከላት ናቱን ኣብቲ ኣቃውማ ናቱን ንፃረ ወይ ከዓ ምስትኽኻል እንተዝግበር እቲ ዝሓሸ ምኾነ። ኣብዚ ለንቀነ ብዛዕባ ሱዳን ሓንቲ ዝወፀት ሓበሬታ ክንርኢ ኢና ቅድሚ ናብ ኢትዮጵያ ምስጋርና፣ which is very important. Please ላይክ ግበሩ፣ ነዚ ቻነል ድማ ሓገዝኩም ላይክ ብምግባር ትሕግዙና፣ ነቲ ፃዕርና ድማ እቲ ላይክ ናትኩም ይሕግዞ እዩ ናብ ካልኦት ንክበፅሕ። Half of the population of Sudan needs humanitarian assistance, 25 million people, far too many of them children. 18 million people are, quote unquote, ህዝቢ ሱዳን ኣብ ኣዝዩ በዳሂ ኩነታት ወዲቑ ከም ዘሎ እዩ ዝንገር። እዚ ድማ ብሚልዮናት ዝቑፀር ህዝቢ ኣብ ሽግርን ኣደዳ ስቓይን ጥሜትን ሽግርን ወዲቑ ኣሎ። ከመይ ዝበለት ሃገር ዝነበረት ኣበይ ወዲቓ ኣላ? ስለዚ ሃገራውነት ሃገርካ ብትኽክል ኪኖቱ ዘሎ ፀገማት ደቂ ሃገር ብሓደ ኮፍ ኢልካ ክትፈትሖ ክሳብ ዘይከኣልካ ንኻልኦት ወፃእተኛ ናይ ደገ ሓይልታት ኣፍ ደገ ተኸፊትካ፣ this is what happens. Acutely food insecure. If we start seeing famine in Sudan, and it won't be the first time we've seen famine in Sudan, to add to this violence and displacement and lack of access and lack of a political horizon, then I think we can all agree we have no humanity. So ኣብ ሱዳን ንመጀመርያ ግዜ ዓፀቦ ወይ ከዓ ሕልፍ ዝበለ ጥሜት ክረአ ከም ዝኽእል ኣብ ልዕሊ እቲ ዝግበር ዘሎ ጎነፅ መፍትሒ ዘይተረኸቦ ፖለቲካዊ ይኹን ዝኾነ ይኹን መፍትሒ ዘይተረኸቦ ኣብ ልዕሊ እቲ ካልእ ዘሎ ምዝንባላትን ኢንሴኩሪቲን ቀረባ ዘይምህላውን እዚ ሰብኣውነት ከም ሰባት ሰብኣውነትና ዝጠፍአ ይመስል ይብል ኣሎ። ብሓፈሻ ኩናት ናይ ሱዳን ከምቲ ዝድለ ናይ ዓለም ኣቓልቦ ዘይወሃቦ ዘሎ ሃገር ምልእቲ እናዓነወት ከላ ኣቴንሽን። I remember እቲ ካልእ ኩነታት በትን በትን ክትሪእዎ ትኽእሉ ኢኹም፣ ግን ጉዳይ ናይ ትግራይ ሄድላይን እዩ ነይሩ። ኣብ ዓበይቲ ሚድያታት በቃ ቀፃሊ ዝዝረበሉ ነይሩ። On the other hand ሃገር ምሉእ ኣብ ዲቕ ዝበለ ሲቪል ዎር ወዲቓ ከላ ከምቲ ዝግባእ ኣቴንሽን ትረክብ የላን። You can say a lot of things ናይ እስራኤል ገለ ስለ ዘሎ፣ of course that plays a big role፣ ግን I think there is something ኣብቲ ኩነታት ክንሪኦ ከለና እቲ ምዕራባዊ ዓለም ረብሓ ኣብ ዘለዎ ብጣዕሚ እዩ ጫውጫው ከም ዝብል ዝገብረ ነቲ ሚድያ። ኣብቲ ዕግርግር ኢድ እንተለዎ ግን ሳይለንት ከም ዝኸውን እዩ ዝገብር። ስለዚ ኣብቲ ዕግርግር ኢድ እንተለዎም እቲ ሚድያ ስቕታ እዩ ዝመርፅ። ሓንቲ ግን ኣላ ኣብዚኣ ክንሰምዓ ዘለና። In us is to happen. We are already seeing people fleeing Sudan, especially along certain routes from East Sudan and from Chad itself, where there's many of them, towards Libya, Tunisia, and then towards Europe. So እንታይ ዝብል ዘሎ፣ ካብ ሱዳን ብዙሕ ሰብ ናብ ስደት ይብገስ ከም ዘሎ፣ እዚ ድማ ነቶም ኤውሮፓውያን ብመንገዲ ቻድ ብመንገዲ ሊብያ ገይሩ ናብ ኤውሮፓ ክውሕዝ ከም ዝኽእል መጠንቀቕታ ሂባ ኣሎ። ስለዚ ብእዋኑ መግትኢ እንተዘይተገይሩሉ እቲ ጉዳይ ናብ ኤውሮፓ ክመፅኦምን ሽግር ክገድድ ከም ዝኽእልን፣ ዋዕላ ናይ ጥልያን ናይ ሮማ ድማ ንዝክሮ ኢና ከመይ ጌርካ መዕገቲ ትገብረሉ እዩ። ስለዚ መዕገቲ ነቲ ሰብ ኣብ ቦትኡ ክትረጦ ተዘይክኢልካ መፅዩኒ ኢልካ ኣይተእዊ እዩ። So I have warned, literally, European countries in particular, that if the current neglect of this crisis continues, we will see secondary movements. So the message that I passed to the leadership and So ከም ንሪኦ ዘለና እቲ ኩነታት እናገደደ ይኸይድ ኣሎ። ኤውሮፓ ድማ ገለ ክትገብር ኣለዋ። ኔክስት ንሰግራ ናብ ኢትዮጵያ ክንሰግር ኢና። ሓንቲ ሓደ ኣገዳሲ ምዕባለ ኣሎ ኣብኡ። ቅድሚኡ ግን ነዚኣ ትራንዚሽን ንግበር እስከ። الخير إفريقيا مكاني، زمن النور وليس زماني. أرض الخير إفريقيا مكاني، زمن النور وليس زماني. شوف جدودي جباهم عالية، جباهم عالية، جباهم عالية. مواكب ما بتتراجع تاني، بقيف قدامه وأقول للدنيا أنا سوداني. أنا إفريقي، أنا سوداني. خير إفريقيا مكاني، زمن النور والعز زماني. أرض الخير إفريقيا مكاني، زمن النور والعز زماني. شوف جدودي جباهم عالية، جباهم عالية، جباهم عالية. مواكب ما بتتراجع تاني، بقيف قدامه وأقول للدنيا أنا سوداني. أنا إفريقي، أنا سوداني. So ሱዳን ዝነበርኩም ተዘክሮታት ቁሩብ ክሕድሰልኩም ይኽእል ኢለ እዚኣ ገይረያ። Very powerful ሙዚቃ ናይ ሱዳን። ምናልባት ንእሽተይ ተተቐሚጥካ ኣብኡ ክሳብ ክንደይ ክላሲካል ናይ ክላሲካል ነጋውስ ምዃኖም፣ ብፍላይ ኣብ ቀርኒ ኣፍሪካ ኣዝዩ ደስ ዘብል ሜሎዲ ዘለዎም ኣብ ሙዚቃ ናይ ምስትምቓር ክእለት ዘለዎም ህዝቢ እዮም። ልዕሊ ኩሉ ድማ ጎረቤትናን ብዙሓት ድማ ብኦም ዝሓለፍና ኢና። ሱዳን ኣይግብኦምን እዩ። ልክዕ ኣብቲ ዞባ እቲ ሰላም ክወርድ ኢና ንደሊ። ሱዳን ድማ ልዕሊ ኩሉ ሰላም ይግብኣ እናበልኩ let's go ናብ ሶማልያ። What is happening? መጀመርያ እስከ እዚ ናይ ኣቢ ቅድሚ ምርኣይና እስከ ናይ ሶማልያ ንስማዕ። Meeyadii, toddobaatameyadii, sideetameyadii, Etoobiyana waxay ahaa እንታይ ይብል ኣሎ ፕሬዚደንት ናይ ሶማልያ? ብሓፈሻ ኣብ 60ታት፣ 70ታት፣ 80ታት መንግስቲ ናይ ሶማልያ ከምኡ እውን መንግስቲ ናይ ደርግ ብዙሕ ኣፅዋር፣ ብዙሕ ገንዘብ፣ ብዙሕ ገንዘብ ብዙሕ ኣውፅኡ፣ ብዙሕ ኣፅዋር ገዚኡ፣ ከምኡ እውን ሶማልያ ነቲ ውግእ እቲ ካብ 70ታት ጀሚርና ናይ ስዑድ ባረ ማለት እዩ ብዙሕ ኣፅዋር ንገዝእ ነርና ኢሉ። ክልቲኦም ተታሒዞም ድማ ጠፊኦም ኢሉ። ስለዚ ኣፅዋር መፍትሒ ኣይኮነን፣ ወታደራዊ ሓይሊ ምዕባይ መፍትሒ ኣይኮነን። ናብኡ ክምለስ ግን ኣይግብኣናን እዩ። ብውግእን ብባእስን ክፍታሕ ኣይግብኣን እቲ ፀገም። ተረዳዲና ዶባትና ኣኽቢርና እንተኸድና እዩ እቲ ዝበለፀ መፍትሒ ብምባል ሓንቲ ዘረባ ኣብ ሶሻል ሚድያ ትዘውር ዘላ ኣላ። እዚ ድማ ናይ ብሓቂ ለባም ዘረባ እዩ። ምክንያቱ ኣብይ ኣሕመድ ነቲ ኩነታት ክስሕቦ ከም ዘለዎን ነተን ሃገራት ኣብ ፕሮቮኬሽን ዝገብሮ ዘሎ ድማ ከወግዶ ከም ዘለዎ እዩ ዝንገር። ስለምንታይ ኢና ከምኡ ዝበሃል ዘሎ? ኣብዚ እዋን እዚ እቲ ኩነታት ብዙሕ ዲፕሎማስያዊ ባክላሽ ወይ ከዓ ተሪር ግብረ መልሲ ተዋሂብዎ እዩ ኣብይ ኣሕመድ ብኩሉ መዳይ። ልኡላውነት ናይ ሃገር ክጥሕስ ከም ዘይብሉ ዋላ እኳ ብድሕሪ መጋረጃ ዘተባብዕዎ ገለገለ ንኣሽቱ እንተለዉ ብዓብዩ እቲ ዝገብሮ ዘሎ ሶማልያ ሓፍ ክትብል ኣብ ትብገሰሉ ዘላ እንቅፋት ይፈጥር ምህላው ን30ታት ዓመት ዘይገበሮ ሎሚ ክገብሮ ዝፍትን ዘሎ ብሓቂ ዘሕዝን ምዃኑ፣ ሶማልያ ድማ ብኩሉ መዳይ ክትቃለሶ ከም ትደልን ኣብ ዝሓለፈ ድማ ምስ መንግስቲ ናይ ቱርኪ ናይ ዲፈንስ ስምምዕ ከም ዝገበሩ ዝገልጽ ሓበሬታ ወፂኡ ነይሩ። ስለዚ ናይ ግብፂ ደገፍ ከም ዘለዎም፣ ከምኡ ድማ ናይ ቱርኪ። እዚ ከምዚ ኢሉ እናሃለወ ከሎ ሰለስተ ወተሃደራት ናይ UAE ተቐቲሎም ከም ዘለዉ ይሕበር ኣሎ። ንሳቶም ድማ ሓደ ኣብ መቃዲሾ ብዝተገብረ ኩነታት እዩ። ኣብዚ መዓልቲ እዚ፣ ኣብዚ ለንቀነ ማለት እዩ፣ እንታይ ዝበሃል ወረ ነይሩ? ፕሬዚደንት ናይ ግብፂ ዓብዱልፈታሕ ኣልሲሲ ናብ ሶማልያ ክመፅእ ናብ መቃዲሾ ክገይሽ እዩ ዝብል ሓበሬታ ወፂኡ ነይሩ። ምናልባት ንዑ ስግኣት ንምፍጣርን ስክፍታ ንምፍጣርን ዝተገበረ ኣጀንዳ እዩ ዝብል ዘረባ ኣሎ። ኣብ ትዊተር ብዙሕ ግዜ ኣብ ኤክስ ወፂኡ ነይሩ። ስለዚ UAE ትገብሮ ዘላ ዕግርግር እያ ገለ ዝበሃል ዘረባ ነይሩ። ብሓፈሻ ግን ሰለስተ ወተሃደራት ወይ ከዓ መርሰነሪስ ተቆፂሮም ዝሰርሑ ወተሃደራት ናይ UAE ከም ዝተቐትሉን ሬስኦም ድማ ናብ UAE ከም ዝኣተወን ዝገልፅ ሓበሬታ እውን ወፂኡ ነይሩ። ስለዚ ንጉዳይ ናይ ሶማልያ ኣብ ውሽጣዊ ዝርግርግ ክእትወሉ ብዙሓት ሶማላውያን ድማ ተሪር ነቐፌታ ኣንጻር ኣካይዳ ናይ ኢማራት ኣብቲ ዓዲ ኣብ ሶማሊላንድ ትገብሮ ዘላ ጥራይ ዘይኮነስ ኣብ ውሽጢ ሶማልያ፣ ሶማልያ ርግእቲ ሃገር ንኸይትኸውን ፕሬዚደንት ናይ ሶማልያ እውን ኣብ ጥልያን ኣብ ዝገበሮ ኢንተርቪው ኣብ ድራር ፎር ኣፍሪካ ዝብል ቻነል ናተይ ኣላትኩም፣ ቨሪ ቨሪ ኢንትረስቲንግ ዝኾነ ብዛዕባ ሙሉእ እቲ ዞባ ተዛሪቡ ነይሩ። ኣብኡ ኢትዮጵያ ሓይሊ ባሕሪ ክሃንፅ እዮ ትብሎ ዘላ ንዑ ክገብር ዝኽእል ዓቕምን ዓቕሚ ክህልዋ ኣይክእልን እዩ። ካልእ ድሕሪ መጋረጃ ኮይኑ ዝደፍአ ሓይሊ ኣሎ፣ መን ምዃኑ ክጠቅስ ኣይደለየን፣ ግን ብዛዕባኡ ኣተንቢሁን ኣትሪሩን ተዛሪቡ ነይሩ። ስለዚ ሕጂ ንሪኦ ዘለና ድማ ንሶማልያ ኣብ ፅቡቕ ኣንፈት ተበጊሳትሉ ኣብ ዝነበረት ዕንቅፋት የጋጥማ ኣሎ። ምናልባት ኣቢ እንታይ እዩ ዝደሊ ዘሎ ካልእ ኣርእስቲ ክኸውን ዝኽእል። ኢትዮጵያውያን፣ ሓንቲ ብዚኣ ሓፃር ቪድዮ ክንርኢ ኢና ብዛዕባ እቲ ዝበሃል ዘሎ ኩነታት ማለት እዩ። እያሴረብኝ ነው ማለታቸው ተሰማ። ሰሞኑን በጽህፈት ቤታቸው ከትግራይ መሪዎች ጋር የተወያዩት ጠቅላይ ሚኒስትሩ አላምናችሁም ሲሉ መናገራቸውን የቤተ መንግስቱ ምንጮች ገልጸዋል። ስለ ሪፈረንደም ያነሳሁትም ጉዳይ አማራጭ ሀሳብ እንጂ ውሳኔ አይደለም ብሏል። ጠቅላይ ሚኒስትሩ ታማኝ አገልጋዮቻቸውን ይዘው የህወሓት ሰዎችን ያነጋገሩበት የባለፈው አርብ ውሎም ልዩ ልዩ ጉዳዮች እየተሰሙበት ነው። ጠቅላይ ሚኒስትር አብይ የትግራይ መሪዎች አላምናችሁም ሲሉ ነግሯቸዋል የሚሉ ኣቢይ ኣሕመድ ፍሉይ ኣኼባታት ይገብር ከም ዘሎን እሱ ድማ ናይ ትግራይ መራሕቲ ዝተሳተፍዎ ኣብ ኣዲስ ኣበባ ኣብ ቤት ፅሕፈት ናይ ፕራይም ሚኒስተር ዝተገበረ ኣኼባ ነይሩ። ኣብ ርግፅ ኣብ ዕፁው ኣኼባ ስለ ዝኾነ ብዙሕ ብዛዕባኡ ዝተባህለ ነገር የለን። ከም ዝበሃል ዘሎ ግን ኣቢይ ኣሕመድ ስክፍታ ከም ዘለዎ፣ እሱ ድማ እቲ ኩነታት ኣብ ሰሜን ዝግበር ዘሎ፣ ወላ ብዙሓት ኣክቲቪስት ሶማላውያን እውን ክዛረብሉ ጀሚሮም ዘለዉ እዮም። እቲ ናይ ሰሜን ህዝብስ ኣይርድኦን ድዩ? በብተራ የጥፍኦ ምህላው እቲ ናይ ኦሮሞ መንግስቲ ሲ ኣይርድኦምን እዩ ዝብል ካብ ተደጋጋሚ ኣክቲቪስት ናይ ሶማልያ ርእየ ኣለኹ። ብሓፈሻ እንታይ እዩ እቲ ኣብ ሰሜን ዝግበር ዘሎ ኩነታት? ኣብ መጀመርያ ንተጋሩ ፅቡቅ ገይሩ ሃስይዎም ጥራይ ዘይኮነስ ካብቲ ዝወደቕዎ ከም ዘይትንስኡ ይገብሮም ከም ዘሎን ንዓታቶም ቤላ ገይሩ ምስ ኣዳኸመ ድማ ሕጂ ናብ ኣምሓራ ከይዱ ነቶም ኣምሓራ እውን ዝገብሮ ዘሎ፣ ጎኒ ጎኑ ድማ ንኤርትራ እውን ርግኣት ንኸይትረክብ ናብ ምዕባለን ልምዓትን ንኸይትኸይድ ዝፍትኖ ዘሎ፣ ምናልባት ምስታ ናይ ሕብእቲ ኣጀንዳ ናይ ኦሮሙማ ዝብልዋ ዘለዉ ናይ ኦሮሞ ሓይሊ ንምንጋስ ወይ ንምሕያል ኢትዮጵያ ኣብ ፅልዋ ናይ ኦሮሞ ንምግባር እቲ ናይ ሰሜን ሓይልታት ብምልኣቶም ክዳኸሙ ኣለዎም ንዝብል፣ እዚ ድማ ብተግባር እውን ዝተረኣየ እዩ። ኣብታ ናይ ሰሜን ዝነበረ ኣብ ትግራይ ዝነበረ ውግእ እውን እንተኾነ ንሰራዊት ናይ ኤርትራ ኣብቲ ውግእ ዝነበረሉ ብዘይ ሓበሬታ ከይሃበ ንክህሰ ሓደገኛ ስጉምታት ይወስድ ከም ዝነበረ ዝገልፅ ሓበሬታ እውን ወፂኡ ነይሩ። ብሓፈሻ እቲ ዝኽተሎ ዘሎ ሓደ ብሓደ ተሪኢኻዮ፣ ዋላ ኣብ ዕፁው ኣኼባ ዝተዛረብዎ እውን ኣምፂአልኩም ነይረ። ህዝቢ ኣምሓራ ካልኣይ ዝበዝሐ ህዝቢ ስለ ዝኾነ ፅቡቕ ገይሩ ክጠፍእ ክኽእል ኣለዎ፣ ንታሕቲ ክወርድ ክኽእል ኣለዎ። ውግን ዕግርግርን ጥሜትን ተወሲኽካሉ ናብኡ ዝኣቱ ረድኤት ንዋት ድማ እንተጥፊእካዮ እቲ ህዝቢ ክፋረ ይክእልኒ፣ ክባዛሕ ይክእልኒ። በንፃሩ ድማ ንናይ ህዝቢ ኦሮሞ ንክባዛሕ ዕድል እንተጌርካሉ ፅቡቕ እዩ። እቲ ናይ ትግራይ ካብ ዘለዎ ዓዘቕቲ ክወፅእ የብሉን። ስለዚ እዚኦም ክልቲኦም ተቐናቐንቲ ናይ ሰሜን ህዝቢ እንኮላይ ናይ ኤርትራ ሓይሊ እውን ክዳኸመሉ ዝኽእል ንሕና ክንገብሮ ንኽእል ዘበለ ስግኣታት ብምፍጣር ዝብል ኣዘራርባ ብዙሕ ግዜ እዩ ዝዝረብ። ኣብ ተግባር ክትሪኦ ከለኻ ድማ ንዑ ዘንፀባርቕ ኣካይዳ ትርኢ ኢኻ። ስለዚ እዚ ከምዚ ኢሉ እናሃለወ ክትሪኦ ከለኻ ምሉእ ብምሉእ ይገብሮ ኣሎ ክትብል ኣይትኽእልን ኢኻ። ግን ብፍላይ ኣብ ውሽጢ ሰሜን ኢትዮጵያ ዘሎ ኣምሓራን ትግራይን ዝገብሮ ዘሎ ኣካይዳ ግን ዳርጋ ክፉት ነገር እዩ። ስለዚ ተጋሩ ኣይረብሑን እዮም ዘለዉ፣ እምበሽ ብጣዕሚ ይጉድኡ ኣለዉ፣ ኣምሓራ ይጉዳእ ኣሎ። ኣብ መንጎኦም ድማ እቲ ናይ ምዕራብ ትግራይ ዘይፍታሕ ግድል ገይርሎም ኣሎ። ሕጂ ድማ እንታይ ይብል ኣሎ? እቲ ኩነታት ብሪፈረንደም ዝበልክዎ እኮ ከም ኣማራፂ እየ ዝብሎ ዘለኹ እምበር ከም ውዱእ ነገር ኣይኮነን። ስለዚ እንታይ ዝብል ዘሎ? ምናልባት ነቶም ተጋሩ ብምንታይ እየ ክሕዞም ዝኽእል ዝብል ኣረዳድኣ ኣለዎ። እታ ነጥቢ ዘላቶ እታ ምዕራብ ትግራይ ክበኩም እየ እንተኢለዮም ኩሉ ግዜ ኣብ ጎነይ ክኾኑ እዮም። እዚ ድማ ስግኣት እሳቶም እንኮላይ ምስ ኤርትራ ዝበሃል ዘሎ ዘረባ ምስ ኤርትራ ዝምድና ተጀሚሮም ሓደጋ ክወድቁ ከም ዝኽእል ስክፍታ ስለ ዘለዎ ብኩሉ ኩሉ ስትራቴጂካዊ ሰሜን ትግራይ ኤርትራ ሰሜን ናይ ኢትዮጵያ ትግራይ እዩ ምስ ኤርትራ ዶብ ዘለዎ። ስለዚ ኣምሓራ እውን በዚ ሕጂ በዚ ናይ ሑመራ ዶብ ኣለዎ። ስለዚ ክልቲኦም እዚኣቶም ምስ ኤርትራ ሰላም እንተጀሚሮም ኣብይ ኣሕመድ ጠቕላላ ነቲ ሰሜን ዝበሃል ክቆፃፀሮን ዓቕሚ ክህልዎ ኣይኮነን። ምስቲ ዘለዋ ውሽጢ ኣዲስ ኣበባ ተሓፂርዎ ዘሎ ብወግዒ ንሳቶም ንሓድሕዶም ሰላም ተገይሮም ጥራይ ከይኮነስ ምስ ኤርትራ ሰላም ንክግበር ተተኻኢሉ እታ ገይም ኣብ ኢዱ ከም ትሓውዮ ፅቡቅ ገይሩ ተረዲእዎ ኣሎ። እዚ ግን ኣይመስለንን ብከምኡ ለቢሙ ይኮነን ዝገብር ዘሎ። ኣሜሪካ ብዙሕ ፀቕጢ ትገብር ስለ ዘላ ኣብ ዝሓለፈ እውን ቅድሚ ክልተ መዓልታት ኤምባሲ ናይ ኣሜሪካ ተሪር መግለፂ ውፅኡ ከም ዝነበረ ኣብቲ ህልቂት ኣብ ኣምሓራ ዝግበር ዘሎ ቅልጡፍ ዝኾነ መፅናዕቲ ክግበረሉ ከም ዘለዎ ስለ ዝሓተተ ኣሜሪካ ዝበለቶ ከዕብር ዝኽእል ሓይሊ ድማ ስለ ዘይብሉ እዩ። እምበኣር እዚ ከምዚ ኢሉ ከሎ ገለገለ ተጋሩ ዝብልዎ ዘለዉ እስከ ንስማዕ። ሓንቲ መቸም ካብ ተጋሩ ብዙሕ ዓይነት ዘረባ እንዲ ድወፅእ ዘሎ ናብቲ ናይ ኤርትራ ከይሰገርና ከለና ክልተ ዓይነት ዘረባታት ክንርኢ ኢና። መጀመርያ በዚኣ ኣስገዶም እውን ብደንቢ ግልፂ ዝገበሮ እንታይ እዩ? ፀረ መንነቱ እውን እዩ። ፀረ መንነቱ ፀረ ባዕሉን እውን እዩ። ስለዚ ንጋሻ ተትገብሮ ፅቡቅ እዩ። ዝኾነ ናብቲ ኣትልዎም ኮን ኤርትራ እንታይ ገይሩ ኣሎ? 20 ዓመት ሙሉእ፣ 30 ዓመት ሙሉእ ዓፅዩ ዞምቢ ዝበሃሉ የለውን ሬሳታት ዝኸዱ ከምኡ ሓደ ገይሩ። ዋና ነገር ግን ናይ ኤርትራ ሚድያታት ግን ማዕዳ ዝሰምዓ እንተኮይነ እንተንብአን ኣብ ዘቤታዊ ጉዳይ ተዘድህባ ፅቡቅ እዩ። ኢድ ትግራይ መረብ ተሳጊሩ ኣይከደን። ሰሚዕኩሞ ዶ? ሚድያታት ናይ ኤርትራ ሲ ኣብ ዘቤታዊ ጉዳይ መን ካብ ጉዳይኩም ተዛሪቡ? ዝበዝሐ ኤርትራዊ ኣብ ናይ ጉዳይ ናይ ትግራይ ኣቱን እዩ። ንስኻትኩም ኢኹም ደኳትርኩምን ፕሮፌሰራትኩምን ልክዕ ከምዚ ኣጀንዳ ናትኩም ንግሆም ምሸትን ሎሚ ዘይኮነሲ ዝሓለፈ ክንደይ ዓመታት መመፂኹም ናይ ኤርትራ ጉዳይ ሓንሳብ ከምዚኦም ሓንሳብ ከምዚኦም ሓንሳብ ሃገር ናትናይ ሓንሳብ ባሕሪ ናትናይ ሓንሳብ ገለ እናበልና እናመፁ ነቲ ህዝቢ ዝቕስቅስዎ እምበር ብዛዕባ ትግራይ ኤርትራዊ ከወፂኡ ሽረ ናትናይ ወይ ከዓ ዓዲግራት ይብፅሓናይ ወይ መቐለ ከምዚ ክብል ዝዛረብ የለን። ኣነ ንኣብነት ኣብ ሚድያ ዘለኹ ሰብ እየ ነዊሕ ዓመታት ብዛዕባ ትግራይ ይብፅሓናይ ወይ ከምዚ እዩ ኢለ ብዛዕባ ትግራይ ተዛሪበ ይፈልጥን እየ። መብዛሕትኡ ግዜ ኣነ ዝገብሮ ንክትሰምዖ ዘሕዝን ዘረባታት ስለ ዝመፅእ ንዑ ኢና ሪያክት ንገብር። So ከምዚ ዝብልዎ ዘለዉ ኣብ ጉዳይኩም ክኣቱ ዝደሊ ሰብ የለን። በዓልኩም ተምፅዎ ጉዳይ እዩ። ነቲ ውግእ እውን እንተኾነ በዓልኩም ኣብ ሚድያ ወፂኡ መራሒ ናትኩም ሚሳይላት ናይ ኤርትራ ክንሰድድ ኢና ዘይኮነስ ሰዲድና ኣለና እውን ስለ ዝበለ ድሕሪኡ ኤርትራ ናብቲ ውግእ ክትኣቱ እዚ ድማ ኣሜሪካ ይኹን ካልኦት ዓበይቲ ሃገራት እውን ዝኾነንኦ ተግባር ነቲ ኩነታት ኢንተርናሽናል ንኤርትራ ንኩናት ንምዕዳም እሞ ዓለም ለኻዊ ኣቓልቦ ንምርካብ ዝተገበረ ስትራተጂ እዩ ነይሩ። ስለዚ ተገምጢልካ ባዕልካ ተኩስካ ዝዓደምካዮ ሰራዊት እሞ ከዓ ንዝሓለፈ 20 ዓመት ነቲ ሃገር ንኸይትሰርሕን ንኸይትምዕብልን ንኸይትንቀሳቐስን ብኩሉ ኣጀንዳታት ጌርካ ክትኣስራ ዝፈተንካ ሎሚ ድማ ተገምጢልካ ብዛዕባኹም ብዛዕባ ነብስኹም ኤርትራዊ ኩሉ ግዜ ብዛዕባ ነብሱ ምስ ተዛረበ እዩ። ግን እቲ ኢትዮጵያ ዝበሃል ከይፈተወ ኣብቲ ጉዳይ ናትኩም ብዛዕባ መሬትና ብዛዕባ ባሕርና ስለ ትዛረቡ ፅንፅዋይ ስለ ትዛረቡ ልዕሊ ኩሉ ድማ ዝለየትኩም ተዛረብኩም ነቲ መንእሰይ ናይ ኤርትራ እውን ዝብክል ኣተሓሳስባ ስለ ዘምፅኡ ንዕኡ ኢልና ኢና ንምክት ዘለና። ባይ ዘ ወይ ሓደ ሰብ ኣሎ ኣብዚ ቅድሚ ናብ ኤርትራ ምስጋረይ ምናልባት ፕሮፌሰር እዩ ሪዝነብል ወይ ቁሩብሲ ካብ ነዊሕ እዋን ካብ ዝተኸታተልክዎ ከምዚ ዓይነት ዘረባ ሰሚዐ ኣይፈልጥን እየ። እንታይ ስለ ዝበለ እስከ ንስምዓዮ። ቁሩብ ትለይ ተስፋ ዝህብ ዘረባ ብዙሓት እውን ሼር ገይርኩምለይ ነይርኩም። ጉዳይ ዳርጋ ዓብላላይ ክስታዩ እቲ ናትና ፀገም እዩ። ነዚ ፌደራል መንግስቲ ተበሊፁሉ ክኸውን ይኽእል እዩ። ካልኦት እውን ተበሊፆምሉ ክኾኑ ይኽእሉ እዮም። ስለዚ ናብ ውግእ ተጓይኻ ምኻድ ኣየድልን ማለት እዩ። የቐንየለይ ኣብርሃ። ምናልባት ካብዚ ውፅእ ክንብል ከለና ሕዚ ድማ ዘሎ ፖለቲካዊ ሃዋህው ብኢትዮጵያ መዳይ ብፍላይ ከምቲ ዓንቶ ዝበልካዮ ናይ ኢትዮጵያ ናይ ትግራይ ሕዚ ዘላትሉ ዓሞቕቲ ቅልውላዋት ፍልፍሎም ካብ ኢትዮጵያ እዩ ዝብል ነይሩ። ኢትዮጵያ ሕዚ ዘላትሉ ብርኪ ንፈልጦ ኢና። ኣብ ኣምሓራ ክልል ዘሎ ኣብቶም ካልኦት ክልላት እውን ዘሎ ዘይምርግጋዕ ኣሎ። እቲ ናይ ኢኮኖሚ ወይ ከዓ ናይ ቁጠባ ድቀት እውን ምስኡ ተተሓሒዙ ናይቲ ህዝቢ መነባብሮ ክባር ምኳን ተተሓሒዙ ዝለዓሉ ነገራት ኣለውና። በብግዚኡ ድማ ዝቀያየሩ ዓበይቲ ኣጀንዳታት ናይ ኩናት ዝመስሉ ኣጀንዳታት ሓንሳዕ ምስ ቀይሕ ባሕሪ፣ ሓንሳዕ ምስ ዓሰብ፣ ሓንሳዕ ድማ ምስ ሶማሊላንድ፣ ሓንሳዕ ምስ ሱዳን ካልኦትን ዘለዉ ምዕባለታት ኣለዉ። እሞ ኣብዚ ብፍላይ ትግራይ ከዓ ኣብ ሽግር እያ ዘላ። ከምቲ ሕዚ ነዋግዐሉ ዝነበርና ጥሜት ኣሎ፣ ተመዛባላይ ናብ መሬቱ ዘይምምላስ ኣሎ፣ ዝተፈላለዩ ማሕበራዊ ፖለቲካዊ ቅልውላዋት እውን ኣለዉ እሞ እዞም ፀገማት እዚኦም መሰረታዊ ዝኾነ ፍታሕ ክትገብረሎም እንተኮይና ናይ ኣሰላልፋ ለውጢ እውን ክተምፅእ ኣለዎ ኢሎም ዝብገሱ ኣለዉ። ኣይፋል ምስቲ ፌደራል መንግስቲ ዘለዋ ነገር ፀንቂቓ፣ እቶም ዕድላት እውን ፀንቂቓ ክትጥቀም ኣለዋ እውን ዝብሉ ኣለዉ እሞ ናበይ ዝኸይድ ይመስለካ? ምናልባት ምስ ተሓሒዞም እውን ኢትዮጵያ ሕዚ ዘላትሉ ናይ ውሽጢ ቅልውላው እውን ናይ ምፍራሳ ሃለዋታስ ሓፂር ክኸውን ይኽእል እዩ፣ እትፈርስ ዘላ ዓዲ እያ ኢሎም እውን ዝብገሱ ኣለውና። ኣብዚ ተሓሒዝካ ተልዕሎም ነጥብታት እንተሃልዮም እንታይ እዮም ዝምዕብሉ ዘለዉ? ቅድም ክብል እውን ኣብ ዝሓለፈ እዋን እውን ኣብ ስብሓት ዘልዕልዎ ነይሮም ናይ ሰብ ነዋሕ ሕቶ እያ፣ ግን ኣብዚኣ እዩ ኣገዳሲ መልሲ ስለ ዝህብ እየ ነዚኣ ክንሰምዓ ኢና። እታ ቪድዮ፣ እታ ኢንተርቪው ነዋሕ እያ። ምን ፖለቲከኛታት ፖለቲካ ይፈልጡን ዝበልዎ፣ እዚ ድማ እንታይ ማለት እዩ? እቶም ፖለቲከኛታት ሕዚኦም ክጥርነፍሉ ዝግባእ ናይ ሰሜን ሓይልታት ጥርናፍኦም ሕዚ እዩ ዝብል ዓይነት ፃውዒት እዮም ኣቕሪቦም ዝበሉ ኣለውና። ምስዚ ዝረኣዩካ ነገራት፣ ሓደሽቲ ነገራት እንታይ ኣለዉ? ብዙሓት ነገራት እንዲኺ ኣልዒልኪ፣ ማለት ካባይ ብዝሓሸ ዓቕሚ ዘለዎም ሰባት እውን ብዝበለፀ ክስታይ ክገብርዎም ዝኽእሉ ዝርዝር ነገር ኣልዒልኪ ኣለኺ። ኣብቶም ክስታይ ዝበልክዎም ከብል፣ ሓደ ናይ ኢትዮጵያ ኩነታት እቲ ምልክት ናይ ምፍራስ እዩ። እቶም ምልክታት ማለት እዩ። ምክንያቱ ናይ መጀመርያ ምትእምማን የለን ኣብ መንጎ ናይ ኣምሓራ ኤሊትን ናይ ትግራይ ኤሊትን፣ ኣብ መንጎ ናይ ኦሮሞ ኤሊትን ከምኡ። ኣብ ዙርያ እዚ ናይ ምትእምማን ፀገም ኣሎ ብስፍሓት ማለት እዩ። ስለዚ ዘይምትእምማን እንተልዩ ነናብ ዝመስለካ ምስሓብ ኣሎ ማለት እዩ። ሃገር ከዓ ብምስሓብ እያ ትፈርስ። ስለዚ እቶም ምልክታት ብምልኦም ኣብ ኢትዮጵያ ናይ ምፍራስ እዮም። ፖለቲካሊ ፀገም ኣሎ ይብል ኣለኹ። ኢኮኖሚካሊ እውን ከምቲ ዝውጋዕ ኣይኮነን። ናይ ኢትዮጵያ ኢኮኖሚ ደቂቕ እዩ። ናብ ዝርዝር ዳታ እንተይከድና፣ GDP ገለ ዝብል ወግዒ እንተየምፃና፣ ኢትዮጵያ ኣብ ዝሓለፉ 3 ዓመታት ኢንቴንሲቭ ዝኾነ ውግእ ተፀሚዳ ኣላ። ውግእ ከዓ ጭጉራፍ እናንተኳ ኣይኮነን ዝካየድ፣ ቁምቡላ እናንተኳ እዩ። ንሰራዊት መንቀሳቐሲ ዝወፅእ ሎጂስቲክስ ምግማት ኣይኣብየክን። ስለዚ እዚ እታ ዓዲ ክትስከሞ ዘይትኽእል ብጣዕሚ ሓደገኛ ዝኾነ ናይ ሪሶርስ ብኽነት ዘስዕብ እዩ ሓደ ማለት እዩ። እዚ ከም ዘለዎ ኮይኑ ነዚ ክትክእ ዝኽእል እኳ ከይምረት ኣብቲ ዓዲ ኩላ ውግእ ናብ ታሕሚስን እያ እኒኣ። ስለዚ ፈፂሙ ፕሮዳክቲቪቲ ኣብ ኢትዮጵያ ቀኒሱ እዩ። ናይዚ ቀንዲ ምልክት ጣፍ ኣብ ዕዳጋ ከድኪ 14 ገለ ሽሕ ኣይኮነን? ኦኬ፣ ኣብ ትግራይስ ጥራሕ ተዝኸውን ናይ ዲስትሪቢሽን ፀገም እውን ትብልዮ ትኽእል፣ ካሊእ እውን ትኽእል፣ ግን ባህር ዳር እውን ተመሳሳሊ፣ ኣዲስ ኣበባ እውን ተመሳሳሊ እዩ። ስለዚ እዚ ዝነግረኪ እንታይ እዩ? ናይ ፕሮዳክቲቪቲ ፀገም ኣሎ፣ ፕላስ ናይ ፀጥታ ሽግር ስለ ዘሎ ስሙዝ ዝኾነ ናይ ዲስትሪቢሽን፣ ናብ ዕዳጋ ናይ ምስርጫው፣ እቲ ሓረስታይ እቲ ዘምረተ ፀገም ኣሎ ማለት እዩ። ስለዚ ናይ ኢትዮጵያ ኢኮኖሚ ሓያል ኣውሎ ንፋስ ወቒዕዎ እዩ። እዚ ሓደ ነቲ ዓዲ ከፍርስ ዝኽእል እዩ ማለት እዩ። ካሊእ ናይ ኢትዮጵያ ውሽጣዊ ኩነታት ናይ ደገ ተዓዘብቲ ሓይልታት ሓደጋን መስግኣይ ምዃኑ፣ ምስ ኢትዮጵያ ፓርትነር ኮይንካ ንምቕፃል መስግእ ምዃኑ ዝተረድኦም ይመስሉ። ነዚ እውን ይመስለኒ ሓድሽ ኣሰላልፋ ዘብል ዘሎ። ዝሓለፈ ኣብ ጣልያን ዝሰሚዕክዮ እንተኮይንኪ፣ ኣሜሪካ ምስ መንግስቲ ኤርትራ ዲል ትገብርላ እያ። ኦኬ፣ እንታይ እዩ እቲ ዕላምኡ ብዘይገድስ ማለት እዩ። ኣውሮጳ ሕብረት እውን ተመሳሳሊ ክስታይ ኣሎ። ስለዚ ናይ ኢትዮጵያ ኩነታት መስጊእ ምዃኑ፣ ኣብ ሓደጋ ከም ዘሎ ዘመላኽቱ እዚኦም እዮም፣ እቶም ማክሮ ኢሹስ ከልዕሎም ዝኽእል ማለት እዩ። ናይዚ ዓውፆፅ እውን መግለፅታት ኣለዎ። ርግፀኛ ሓደ ሓደ ግዜ ቀይሕ ባሕሪ ትብል፣ እንደገና ናብ ሶማሊላንድ ድዩ እውን ትኸይድ፣ ኣብኡ እውን ሓያል ናይ ዲፕሎማሲ ክሳራ ይበፅሐካ። ከምዚታት ዝበለ ናይ ዓውፆፅ ኩነታት ይረአ ኣሎ። እዚ ኣብ ኢትዮጵያ ሽግር ከም ዘላ ግልፂ እዩ ማለት እዩ። ናብ ትግራይ ክንመፅእ ከለና ከዓ ትግራይ ኣካል ኢትዮጵያ ስለ ዝኾነት ናይዚ ተፀላዊት ምዃና ፍሉጥ እዩ። እንዲያም ኣብ ትግራይ ክመፅእ ከሎ ውግእ ስለ ዝነበረ ዝገደደ ይኸውን። ስለዚ ከም ትግራይ እንታይ እዩ ክግበር ዘለዎ ዝብል ኣነ ምርኣይ ፅቡቅ መስለኒ። ሓደ ትግራይ ምስ ጎረባብታ ዝርርብ ክትጅምር ክትክእል ኣለዋ። ምስ ኩሉ ናይ ማንም ኢንተረስት መሳለጢት ዘይኮነትስ ንባዕላ ክትብል ምስ ኩሎም ኣካላት ዝርርብ ክትከይድ ክትክእል ኣለዋ። ናይ መጀመርያ ምስ ኤርትራ፣ ምስ መንግስቲ ኤርትራ፣ ምስ መንግስቲ ኣምሓራ፣ ዋላ ምስ ዓፋር ወግዕታት ክካየድ ክኽእል ኣለዎ፣ ህዝቢ ምስ ህዝቢ ማለት እዩ። ምስ ኤርትራ ብዙሓት ሰባት እንትድንግፁ ይርኢ እየ ብክልተ ምክንያት። ሓደ መንግስቲ ኤርትራ ኣብ ልዕሌና ዘይተኣደነ ግፍዒ ኣውፂሑ እዩ ዝብል እዩ፣ ከመይ ኢልና ነብል እዩ። ካልኦት ከዓ ብዙሕ ኣብዚ ክገልፆ ዘይደሊ ግን ብስግኣት ዝርእይዎ ኣለዉ። መንግስቲ ኤርትራ ኣብ ልዕሊ ትግራይ ዕንወት ደምፂኡ እዩ። ግን ብድፍረት ክዝረብ ዘለዎ ንሕና ካብ ልዕሊ ኤርትራ ዝተኸተልናዮ ፖሊሲ ልክዕ ድዩ ነይሩ? ኣብ ዝሓለፈ 20 ዓመት ትክክል ድዩ ነይሩ? ንህዝብታት ኤርትራ ዝጠቅም ድዩ ነይሩ? ስርዓትን ህዝብን ዝፈሊ ኣካይዳ ነይሩና ዶ እውን ግን ክረአ ክእል ኣሎ። ብዙሕ ዝርዝር ነገር ምቕማጥ ይከኣል እዩ። ኤርትራ እኮ ሳፎኬትድ ኮይና ፀኒሓ ዝሓለፈ 20 ዓመታት ማለት እዩ፣ ክሻብ ዝሓለፈ ውግእ ካብ ፖለቲከኛ ኮይንካ ውፅእ ኢልካ እውን ክረአ ክእል ኣሎ። ስለዚ ምስ ኤርትራ ዘለና ጉዳይ ኮፍ ኢልካ ብምዝራብ ክልተ ህዝብታት እዮም። ካሊእ ፖለቲካዊ ኣጀንዳ ከትሕዝዎ ዝኽእሉ ሰባት ክህልዉ ይኾኑ፣ ግን እዚ መልክዕ ክሕዝ ኣለዎ። ብድፍረት ከዓ ክንሰርሐሉ ክንክእል ኣለና ማለት እዩ። ምስ ኣምሓራ እውን ተመሳሳሊ እዩ። ናይ መሬት ግጭት ፖለቲካ ዝፈጠሮ እምበር ህዝቢ ኣምሓራ መሬቱ ከም ዘይኮነ ይፈልጥ። ስለዚ So ሰሚዕኩም ኣለኹም ነዋሕታ ኢንተርቪው፣ very reasonable። ስለምንታይ ሪዝነብል ኢለዮ? ኤርትራ ምናልባት እቲ መንግስቲ ኣብ ኤርትራ ዘሎ ከምቲ ንሳቶም ብዙሕ ዘጉርዕዎ ብርቱዕ ማይክሮፎን ገይሮም ዘይተዛረብዎ ስለ ዘይተዛረበ እምበር፣ ኣብ ልዕሊ ኤርትራ ዝወረደ በደል ምናልባት ምስ ግዜ እቲ ኣብ ኤርትራ ዘሎ መንግስቲ ድማ ክሳብ ሕጂ ስቕታ ዝመርጽ፣ መብዛሕትኡ ግዜ ጉዳየቱ ብሓቦ ዝኸይድ መንግስቲ እዩ። ከምኡ ግን ክኸውን ኣይግባእን ኢና ናተይ ርድኢት። ምስ ግዜ ኩሉ ዝተገበረ ገበናት ዝተሰነደ እዩ ብርግጽ፣ ግን ክሕተተሉ ክኽእል ኣለዎ። ንሳቶም ነፍሲ ወከፍ ዘጋጠመቶም ጸገም ክንዲ ጎቦ ገይሮም ክዛረቡ ከለዉ ትግራይ ጸገም ኣይበጽሖምን ይብል ኣለኹ። ጸገም ግን ብኤርትራ ጥራይ ኣይኮነን በጺሕዎ። ኣብ ልዕሊ ኤርትራ ዝገበርዎ ግን ዝተዓጻጸፍ ጸገማትን ገበናትን ኣሎ። ስለዚ ምጽብጻብ ተኾይኑ መን እዩ ዝያዳ ክጸባጸብ ዘለዎ? ስለዚ እቲ ኢሊት ንዓታቶም ዝመርሕ ዘሎ ነቲ ኩናት ናብ ኤርትራ እውን ከም ዘስፋፍሕ ዝገበሮ፣ ነቶም ናይ ኢትዮጵያ ሰራዊት እውን ሃሪምና ዝብልዎ፣ ንሱ ዝፈጠሮ ጸገም እውን ሓላፍነት ክወስድሉ ክኽእሉ ኣሎ። ስለዚ ድሕሪ ምስ ብሰላም ክትንበር ኮይንካ መጀመርያ ዝርርብ ከድሊ ኣለዎ። ምስ ጎረባብትኻ ከይተረዳዳእኻ እሞ ከዓ ኣብ ሕጂ ዘለኻ ደረጃ ኮይንካ ፈኸራ ግን I think ንዓታቶም ብኸመይ እዩ ዝርድኦም ካልእ ኣርእስቲ እዩ። ሕጂ ናብ ናይ ኤርትራ ጉዳይ ክምለስ እየ። Today I'm gonna share many many things። ነዚኣ ብዛዕባ እዚ ዶሜስቲክ ፖለቲክስ ገለመለ ኣለኒ እዩ፣ ግን መጀመርያ እስከ በዚኣ ክንጅምር፣ ቁሩብ ንታሪክ ምልስ ኢልና በዚ ክንጅምር ደልየ ኣለኹ። ኣብዚ ብምትሓዝ ናቫል ቤዝ እዩ ተወዲኡ። ወደብ ምጽዋዕ ክበሃል ከሎ እቲ ወተሃደራዊ መዓስከር ኩላትና ከም ንፈልጦ እቲ ናይ ናቫል ቤዝ መዓስከር፣ ከምኡውን እዚ ናይ ፎርቶ መከላኸሊ መስመር ናይ ጸላኢ እዩ። ሓቂ ብከባቢ ጎርጉሱም እውን ገለ ገለ መከላኸሊ ቦታታት ነይርዎ። እቲ ህዝባዊ ግንባር ኣብ መደብ ኣእትዩ ዝሰርሓሉ ንናቫል ቤዝ ምቁጽጻር፣ ንፎርቶ ምቁጽጻር እዩ ነይሩ። በዚ መሰረት ህዝባዊ ግንባር ኣብ ሓጺር እዋን ነዚ ከባቢታት እዚ ክቆጻጸሮ ክኢሉ። ኣብ ውሽጢ ከምዚ ዝኣመሰለ ኩነታት ሓደ ብሪጋደር ጀነራል ተሾመ ዝተባህለ ናይ ሻድሻይ ክፍለ ጦር ሓላፊ ምስ 1000 ዝኾኑ ሰራዊት ኣብቲ ህዝቢ ዝቕመጠሉ ከባቢታት ናይ ጠዋለት ተዓቒቡ። እዚ ኩነታት እዚ ናይ ብሓቂ ንህዝባዊ ግንባር በዳሂ እዩ ነይሩ። ንዝኾነ ሓደ ሕልና ዘለዎ ወተሃደር እውን ቅቡል ኣይኮነን። ብወገንና ምስቶም ኣቐዲምና ዝማረኽናዮም ጀነራላት ናይ ጸላኢ፣ ብሪጋደር ጀነራል ጥላሁን፣ ብሪጋደር ጀነራል ዓብዱላሂ፣ ሓደ ናይ ሓይሊ ባሕሪ ላዕለዋይ ሓላፊ ካፕቴን ጸጋይ ዝተባህለ፣ ንዞም ሰለስተ እዚኦም መኺርና ብቐረባ ንፈልጦ ኢና ዝብል ገምጋም ስለ ዝሃቡና፣ ወረቐት ጽሒፎም ህዝቢ ከይሃልቕ ምእንቲ፣ ኣባይቲ ከይዓኑ ምእንቲ፣ ሕልና ዘለዎ ስጉምቲ ክወስድ ከተሓሳስብዎ ሓቢርናዮም። ብማዕሪኡ ንሕና ከኣ ምስ ሰራዊቱ ክመክር ናይ 12 ሰዓት ዝኸውን ናይ ተኹሲ ጠጠው ምባል ሓደ በይንና ውሳነ ወሲድና ናይ 12 ሰዓት ተኹሲ ጠጠው ምባል ስጉምቲ ወሲድና። እዚ ጌርና ከብቅዕ ብዙሕ መልሲ ኣይተረኽበን። እታ ናይ 12 ሰዓት ምስ ኣኸለ ብወገንና እቲ መጥቃዕቲ ቀጺልና ነቲ ወደብን So ከምዚ ትርእይዎ ዝጸናሕኩም ታሪኽ ናይ ኤርትራ፣ ብፍላይ ታሪኽ ናይ ፈንቅል፣ ጸዊኻ ዝውዳእ ኣይኮነን። ብዙሕ ጽንጽዋይ፣ ብዙሕ ዛንታታት፣ ብዙሕ ታሪኽ ዘለዎ እዩ። ማለት ኣብ ኤሪ ቲቪ ዶኩመንትድ ኮይኑ ኣሎ። ጽቡቕ ብዝኾነ መንገዲ ነዋሕቲ ቪድዮታት ኣሎ፣ ከይድኩም ረኣይዎ። ንእሽተይ ፍሌቨር ወይ ከምዚ ፈይ ዝበለ ሓበሬታ እየ ዘምጽእ ዘለኹ። ነዊሕ ፕሮግራም ተገይሩ ነይሩ ናይ 2 ሰዓትን ገለን። ኩሉ ክንሪኦ ኣይንኽእል ኢና። ኣብዚ ሓንቲ ግን ኣላ፣ ኣብዚ ደስ ዝበለትኒ ንዓይ፣ እስከ እሳ ክንሪኣ ክንፍትን ኢና። ድራማ እያ፣ because it's really really interesting። ገለ ነገር ድማ ክትምህረና ምስዚ ሕጂ ዘሎ ኩነታት ክትከይድ ትኽእል እያ ኢለ ስለ ዝሓሰብኩ እየ። ስለዚ ደስ ዘብል ኣብ ኣፍ ደገ ኣብ ገማግም ባሕሪ፣ በቲ ሓደኻ ክትሪኦ ከለኻ ካብ ዓይኒ ሓሳዳት ይሓልወና ዘብል እዩ። ሪሊ ነዚ እንተሪኦም መሊሶም ዘሊሎም ክመፁን ከጉርሑ ክጅምሩ እዮም ዝብል ርድኢት ኣለኒ። ግን ብልክዕ ፀጋታትና እዩ። ክንደይ ግዜ ኢኻ እሞ ሓቢእካ ዲኻ ክትነብር ከ ዝብል ኣዘራርባ ኣሎ። ስለዚ ሓንቲ ድራማ ኣላ ኣብዚኣ ንዓ ክንሪኣ ኢና። ሕልፍ ሕልፍ እናበልና ቨሪ ኢንትረስቲንግ ዝኾነት እዩ። ንነፍሲ ወከፍና እውን ኣብታ ዛንታ ኮኔክትድ ክንከውን ንኽእል ኢና። ድሕሪኡ ድማ ዝምለስ ሓደ ሓደ ሓበሬታታት ኖ ቪድዮታት ሸር ዝገብሮ ኣለኒ ምስ ዝተሓሓዝ ክንሪኦ ኢና። Let's start with this segment. ደሓን ስርሐይ መወድእ እንዲያታ ገዛ ኢኻ ክትጸንሐኒ። All right. ንገዛይ። ጭደድ እባ ደኣ። እንተኾነ ግን እኒ ኣነ እኒ ንስኹም ደጊም ኣሪግና ኢና። ናተይ ደኣ በል እምበረ፣ ንስኺ ደኣ ኣሪግ ከይኣሪግኪ እንታይ ክትገብሪ ኢልኪ? ዶ ትብሉኒ? እምበኣር በይንኹም ኢኹም ሃኒጽኩማ እዛ ገዛ? ብሓባር ኮይንና እባ። እሞ እንታይ ደኣ ትብሉ ኣለኹ? እዋ፣ ኣንቲ ጓለሺ፣ ኣይምሎቕካ ድዩ መሊቑኒ? ከም ገለ ኢላ ሸርተፍ ኢላሃኒ እምበረ፣ ክልቴና ተሓጋጊዝና ከም ዝሃነጽናያ ደኣ ኣሽምባይ ኣነ ዓዲ ሙሉእ ዝምስክሮ እንድዩ። ኣየወ፣ ሓጋዚ ዘይብልና በይንና ኢደይ ኢድካ ኢልና ምስ ሃነጽናያ፣ ዓዲ ብዓዳያ ዓጀብ ኢላ። ሕጂ እንደሞ ተወስ ዘይተብል እርጋን መጺኣና። ዝወለደ፣ ተካእቱ ዝፈረየ ኣሪገ ይብልኒ። ደቅና ልክዕ ከም ኢድናን ጉልበትናን ኮይኖም ኩሉ እቲ እንደልዮ ክገብርዎ እዮም። ስኽፍ ኣይበልኩም። ብኦም ስቑስን እየ። ራዛ ናይ ኣቦኡ ሓዛ እኮ እዩ ዝበሃል። ናተይ ናይ ኣቦኦም እንድዮም ወሲዶም። ኮይንኩም ናትኩም ጥራይ ከተድምቑ። ሕጂ እውን ሸርተፍ ኢላትኩም። ራዛ ናይ ስድርኡ ሓዛ እዩ ዝበሃል። ኣይ፣ ኣንቲ ትምስላ እንዳኣሉ ዘጋግየና ዘሎ እምበረ፣ ሓቂ ክወ። ወይለይ፣ ወይለይ፣ ኣንቲ በይ ከደ ኣቢሎም። ኣሕዋትኩም ሎሚ ክኣትዉ እዮም ክትቅበልዎም ኢኹም ኢለዮምሲ ናበይ ከይዶም? ክሳብ ዝመጹ ኮፍ ካብ ንብልሲ ነቲ ነዳልዎ ዘለና ጀርዲን ኣለይ መለይ ክንብሎ ኢሎም ከይዶም። ኩለን እተን ዒላታት ኩዒትና ወዲእናየን ዶ ይበሉን? ወዲኦሞ። ኩሉ ነቲ ጀራዲን ዘድሊ ኣጻፊፎም ወዲኦሞ እዮም። እሞ እንታይ ደኣ ተረፈ? ዘሪእኻ ቁሩብ ተጸቢኻ ፍሬኻ ምዕጻድ ተዘይኮይኑ ዝተረፈ የለን። ኦሆ፣ ከመይ ውዒልኩም? መርሓባ ፍሬ ወደይ። ተኪኤ ሓውኻ ከ ደኣ ኣበይ ገዲፍካዮ? ብሓደ ዘይመጻኹም? ከማይ ፋት ዘይኮነ እሞ ከመይ ኢሉ ምሳይ ክመጽእ? እንታይ ማለትካ እዩ? እቲ ሽቑል ማዕረ ኢና ተማቒልናዮ። ንሱ ፈዘዘዝ ክብል ምስ ደንጎየኒ፣ ኣነ ነተን ናተይ ጥዋዕ ጥዋዕ ኣቢለየን መጽየ። ፍረ ወደይ፣ ኣይትጋገ። እስኻ ቀዲምካ እንተወዲእኻ ንሓውኻ ትሕግዞ እምበር ራሕሪሕካዮ ክትመጽእ? ኣይ ናይ ኣቦኻ፣ ኣይ ናይ ኣዴኻ፣ ካበይ ዘምጻኻዮ ባህሊ እዩ እዚ? ኣታ፣ ከመይ ዝበሉኻ ደም ዘይብልካ ፍጥረት ኢኻ እስኻ? እይታ ኾንካ። ኣነ ንስኻ ከይትህሰ ኢለ እቲ ዝሰፍሐ ንዓይ ወሲደ፣ እታ ዝነኣሰት ንዓኻ ሂበካስ፣ ውድእ ምስ ኣበልካያ ጽርግፍ ትብል? ወላ ንቓል ዓለም እኳ ክሕግዘካ ኣይትብልን? ኣንታ ቆልዓ፣ ማዕረ ኢና ተማቒልናዮ ዶ ይበልካ? ማዕረ ደኣ ከመይ ጌርና? ማዕረ መዓስ በሊዕና? ማንጁስን ጎበዝን እባ ፈላልዮ? ስማዕ ኣታ ቆልዓ፣ ተኪኤ ሓውኻ ናተይን ናይ ኣዴኻን እዩ ወሲዱ። ንስኻ ኸኣ ናቱ ሓዝ። እንታይ ማለት እዩ ኸ ስራሕ ምጽላእን ሰብ ምግዳዕን? ኣብ ስራሕ ደኣ ንፉዕ እንድዩ ታቦ። ስርሑን እኮ ኣዝዩ ጽፉፍ እዩ። ግን ውድእ ኣቢሉ ጉያ እዩ። ናበይ ደልዩ እዩ ዝጎይ ኣይርድኣካን እዩ። ርግኣት ዝበሃል የብሉን። ጠጠረግ ኣቢልካ ሃርባያ እምበር፣ ሽቑለይ ተወዲአ ደኣ እንታይ ዘጉዕድ ኣለኒ? ወይስ ከም ሓላው ስጡሕ ቋሕመም ክብል ኢኻ ትጽበየኒ ዘለኻ? ኮፍ ትብል፣ ዝተረፈ ትርኢ። ጉያ ኢልካ መጺኻ ከ እንታይ ጌርካ? ሓኪያት ሒዞምኒ እምበር፣ ቆሪሰ ከማን ናብ ጀምዓየ ክኸይድ ሓሲበ። ኣታ እንታይ ኣለካ እዩ 10 ግዜ ጀምዓይ ጀምዓይ ትብል? ወረ ተኣኪብኩም እንታይ ኢኹም ትገብሩ? እንታይ ክንገብር ደኣ? ሳክት ኩነታት ዓለም፣ ኩነታት ክሊማ ንሕኪ፣ ሓደ ካባና ዝነጅሕ እንተሎ ከኣ ህርመት ንወስዳ። ንከያየፍ ኖ። ከመይ ሃራሚ ይፍጠረልካ ወደይ። ተኪኤ ወደይ፣ ኣይሓውኻ እንድዩ። ሕማቕ እባ ኣይትዛረብ፣ እንተሃረምዎስ ናባኻ እንዳኣሉ ትደራዕ። ትሰምዒ ዶ የለኽን ኣንቲ ኣደ? ያኢ መንፈዓት ተረኺብለይሲ ደረቱ ነፊሑ ህርመት ንወስዳ ይብለኒ? መስተ ክንሰቲ ማለቱ እኮ እዩ። ተረዲእኪ ኣሎ? ኣንታ ተኪኤ ወደይ፣ ኣይ ንእሽተይ እንድዩ። ናብራ ገዛና ደኣ ዘይደቅስ ኮይኑ እምበር፣ ከም ዕድሚኡ ምስ መዛንኡ ክጻወት፣ ክዘናጋዕ እንድዩ ዝግብኦ። ንስኻ እውን ክንድኡ ከለኻ ከምኡ ኢኻ ኔርካ። Oh, my family, how are you? Welcome, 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 bro. Thank you, thank you, my brother. ኦ፣ እንኳዕ ደሓን መጻኻ ሽሻይ ሓወይ። ከመይ መጺኻ? እንኳዕ ደሓን ጸናሕኩም፣ ተኪኤ ሓወይ። ኣታ ሽሻይ ሓወይ፣ ያ እንታይ ደኣ እቲ ኢድካ ጸሚዎ? What? እንታይ ማለት እዩ ኢድካ ጸሚዎ? ኣጀል ወዲ ኣጀል ደይመሳሰካ ኢለ። What do you mean? ክርዳእኒ ኣይከኣለን። ሻንጣ ገለ መለ ደይሓዝካ ኢለ። ኦኬ፣ ኣጋ እዩ። ንብረተይ ኣብ ካርጎ እየ ጽዒነ ዘለኹ። ነዳይ ናይ ልቡ ሓልም በሉ። ብኣካሉ ንሱ መጺካስ ሻንጣ ወዲ ሻንጣ ከኣ ገዲስካ። ዋ፣ ላዝም እምበር ኣታ ኣቦ፣ ብዘይ ኣጀል ደኣ ዘይከውን፣ ካብ ደገ እምበር መዓስ ካብ ኣፍ ደገ መጺኡ? ሱቕ በል ኣታ። መጀመርያ እንቋዕ ምስ ምሉእ ጥዕናኻ ብሰላም መጻኻ እዩ ዝበሃል። ናይ ጥዕንኡ ደኣ ክንዲ ሓርማዝ ዝኸውን ይርኢ እንድየ ዘለኹ። ኖ፣ ደገ ርኢኻ ኣይትፍረድ ፍረ። እዚ ትሪኦ ደጋዊ ምስለይ ኣርተፊሻል እዩ። ውሽጠይ ግን እህህታ እዩ መሊኡ ዘሎ። እምባእ፣ ነብስኻ ጎልድ ሓሲብካያስ ኣርቴን ኦሪጂናልን ኢልካ ፈላሊኻ? ወረ እንታይ ኢኹም ኩላትኩም እዞም ናይ ደገ ከምኡ ትብሉ? ከይንጥልዕ እሞ ከይንቃጸጸኩም ዲኹም ጎስጓስ ትገብሩልና ዘለኹም? ኣይ ፍረ ወደይ፣ ካብ ስድራኻን ዘዕበየትካ ማሙቕ ገዛኻን ተፈሊኻ ዶ ጥዑም መሲልካ እዩ? ኣበይ እሞ ኢልዎ? ከምቲ ኣደይ ዝበለቶ፣ እቲ ዕድመ እዩ ከምኡ ዝገብሮ ዘሎ። ያ ኸሊና እስከ ዘይመስል ኣይዛረቡ። ሽሻይ ሓወይን ኣስመረት ሓፍተይን እንተዘይወፁስ፣ እዚ ዘሕለፍናዮ ከርፋሕ ናብራ ምኸኣልናዮ? ምኸኣልናዮ እወ። ሓሊፍናዮስ ኣብ መሰረቱ እኳ በፂሕና። እንዳተሓጋገዝና ስለ ዝኸድና። ሕጂ ግን ገዛና ፀጋጊና ንመንበሪና ዝኸውን ኣስተኻኺልና፣ ኩሉ ዘድልየና ስለ ዝወዳእና፣ ኣብ ትሕቲ ሰብ ተገዚኦም ዝነብሩሉ እዋን ኣብቂዑ፣ ኮሪዖም ምስ ስድርኦም ዝነብሩሉ ግዜ ኣኺሉ እዩ። I'm sorry father፣ ኣነ ግን ወዲኤ ኣይመጻኹን። ክምለስ ኣለኒ። ዘይመስል። ሕጅስ ንተኣኻኸብ እምበር ፋሕ ኣይንብልን። እንታይ ዝተረፈካ ኣለካ ኢኻ ኸ ናብ ዓዲ ሃገር ትምለስ? ኣሰላሙ ዓለይኩም ያ ኣህሉል ቤት። ብሩኽ መዓልቲ። ከምኡ ይግበረልና እዩ ዘብል። ኣልሓምዱሊላህ ዓሰላማ ኡኽቲ ስመረት፣ እስኽን ኣጀልክን እንኳዕ ደሓን መጻኺ። ሽኩረን ሽኩረን ያ ገልቢ። ተኪ ሓቢቢ፣ ኣህለን ወሳህለን። መርዓት ምስ ኩሕለን እስከ በላ ያኽ። ፍረ፣ እንኳዕ ብሰላም መጻኺ ስመረት ሓፍተይ። ዌልካም ዌልካም ሲስቱ። ሽኩረን ሽኩረን። ቀዲምካኒ እምበኣር ኣቲኻ። ያ፣ ቀዲመኪ እንድየ ኣትየ። እዋይ፣ ከመይ ዝመሰልዎ ብሩኽ መዓልቲ እዩ እንታ። በሉ ኣዕልሉ ኣዕልሉ ኣዕልሉ፣ ክምለስ እየ ክምለስ እየ። ኣነ እውን ኣብታ ውሻጠይ ክኣቱ ምሳሕ ከዳልወልኩም። ሶ ከምዛ ትሪእዋ ዘለኹም ሰብ ንዓዲ ትኣቱላ ማለት እዩ። ከምዚኣ ንተኣኻኸበላ ዓመት ናይ ብሓቂ ከምኡ ዓመት ይግበረልና እየ ዝብል ኣነ። It's really really beautiful. ኣነሲ ከምዚ ክብለኩም ዝጸናሕኩ፣ እዚ ናይ ገዛና ኣተሃናንጻ ከምዚ ናይ ኣዕራብ ስታይል ጌርና እንተንሃንጾ ደስ ምበለኒ። ቤላ፣ ከምዚ ምዕቡል ኣተሃናንጻ ጌርካ ዱባይ ወይ ስዑድያ ብኣካል ኣብዚኣ ኮፍ ተብላ። ሽዑ ዝኾነ ሰብ ዱባይ ኮነ ስዑድያ ኣብዚኣ እናሃለወት ናብኡ ዘኸይድ ምኽንያት የብሉን። ኖ ኖ ኖ፣ ኣብ ኤውሮፓ ዘሎ ስደተኛ ስለ ዝበዝሕ ኩሉ ክምለስ እንተኾይኑ እቲ ዲዛይን ናይቲ ህንጻ ልክዕ ከም ናይ ኤውሮፓ ስታንዳርድ ጌርካ ኢኻ ትሃንጾ። እቲ ምዕቡል ባህሎምን ኣተሓሳስቦምን እውን ኣብዚ ሕብረተሰብ ከም ዝሰርጽ ትገብሮ። እዚኣ ኸኣ ቤላ ካብታ ናይ ኣስመረት ዝበለለት። ያ፣ ኤውሮፓ ብኹሉ እንትና ኣብዚ ኮፍ ተቢልካያ እቲ ብኡ ተሰዲዱ ዘሎ ምምፁ ጥራሕ ኣይኮነን እቲ ብልጫ። እቲ ብዚ ዘሎ እውን ኤውሮፓ ኣብዚ እንዳሃለወቶ ናብኡ ዝኸደሉ ምኽንያት የለን። ዋእ፣ ኣቱም ኣሕዋት፣ ዲዛይን ገዝኦም ባህ ኢልኩም፣ ኣተሓሳስብኦም መሲጥኩም ዲኹም ናብኡ ከይድኩም? ኖ ኖ ኖ ኖ፣ ንስደት መኸዲየይ ከምኡ ኣይኮነን። ሓደ ካብቲ ናብኡ ዝኸደኒ ምኽንያት ጉዳይ እንጀራ እዩ። እንጀራ ደኣ እሞ ኣብዚ እምበር ኣብ ኤውሮጳ ዶ ኣሎ እዩ? ኣብ ኤውሮጳ ማክዶናልድ፣ ሃምበርገር፣ ፒሳ ገለመለ እዩ ዘሎ። ኣይ ፍረ፣ ጉዳይ መነባብሮ ማለት እየ። ኣብዚ ከምቲ ብኡ ሰሪሐ ክረኽቦ ዝኽእል ክረክብ ኣይከኣልኩን። ያ ኸይልና እስከ ያኽ፣ ዘሪእኻላ እምቢ ኣየበቁልን ዶ ኢላትካ እዛ መሬት? መሬት ደኣ እንታይ እምቢ ክትብል? ያ፣ ንብሙሉና ስድራ ዝጥውር ግራት እኳ እንተሃለወና፣ መዳውብቲ ግራትና ግን ደረተይ ደረትካ እናበሉ ኣብ ጭቃ ዓዲ ኣብፂሖም ከም ዘይንጥቀመሉ ገይሮምና። ዝሕረስ ዝምወስ እንተዘይብልካ ኸኣ ኣብ ሓሪስካ ትእትወሉ ክትከይድ ናይ ግድን እዩ። ኤግዛክትሊ። ስለዚ ብሰንኪ ዘይናቶም ዝደልዩ ስሱዓት ረጊእኹም ክትሰርሑ ብዘይምኽኣልኩም እምበር፣ ቅርፂ ህንፃን ባህልን ኣተሓሳስባን ናይተን ትብልወን ዘለኹም ሃገራት መሲጡኩም ኣይኮንኩም ተሰዲድኩም። ያዕኒ ኮሚታት እዩ። ያ፣ ዩ ኣር ራይት። ንሱ እንድዩ እቲ ሓቂ። እቲ ምዕቡል ዲዛይን ናይቲ ህንፃን ምዕቡል ባህልን ኣተሓሳስባኦምን ካብኦም ተወረስናዮ ኸኣ ዘኽፍእ ኣይኮነን። እቲ ናትካ ኸ ንመን ክትህቦ? ኣብ ዝነበርካዮ ጋማን ምባል ጽቡቕ ኣይኮነን። ምስ ግዜ ክትጓዓዝ ኣለካ። ከመይ ከመይ ደኣ ኣላ እዛ ከለማ? ግዜ እናኸደ ንሕና ደው ኢልና ምስትንፋስ ኣቋሪጽና ዲና? ጽናሕ ደኣ ፍረ ወደይ፣ ጽናሕ ደኣ። እዘን ዝበልኩመን ዓድታት እቲ ቅርጺ ገዝአን ምስ ክሊመአንን ምስ ቅርጺ መሬቶምን እዩ። ኩነታት ባህላዊ ደረጃኦም ከኣ ምስ ቁጽሮምን መነባብሮኦምን እዩ ዝተሓሓዝ። ንሕና እውን ከምኡ። ኣም ሶሪ ዳድ፣ ባህልና ግን ኣይ ቲንክ ኣይማዕበለን። ኣንታ እንታይ ከ ዝመሰልዎ እዩ? እንታይ ድዩ እቲ መዐቀኒ ምዕባለ? ክንደይ እሞ ክትብሎ ኢኻ? መሊኡ። ኣዝዩ ውሑድ እዩ። ንሱ ድማ ንሕና ሰብ መጽሓፍ ቅዱስን ኪታብን ኢና። ባህልና ኸኣ ነቲ እምነትና ዝሕሉ ባህሊ እዩ። ንሶም ከ? ንሶም ከኣ ባህሎም ብእምነት ዘይኮነ ብስምዒት ደቂ ሰባት ዝተሰረተ እዩ። ሰባት ካብ እምነት እንተወፂና ድሌታትናን ስምዒታትናን ካብ እንስሳ ኣይፍለን እዩ። ካብ እምነትን ፈሪሃ እግዚኣብሔር እንተወፂና ኸኣ እቲ እንስሳዊ ባህሪ እዩ ዝስዕረና። That's beautiful. Anyway, ጽቡቕ ሞራላዊ ሓበሬታ ዘለዎ ኩነታት ኢና ንሰምዕ ዘለና። I like it. I like it, really. ደስ ዘብል ልቦና ዘለዎ ተዋስኦ እዩ። ምስ ኤሮን ሪያልን ክትሃኪ እምበር ንዓና ናቕፋ ሸለል ኣዚዝኩምና። ያ ሓቢቢ። ኣንታ ሎቕማጽ፣ እዚኣ ደስ ተቢልካ። ሓቁ ኣሎ። ኣመና እንዲኹም ሕግብግብ ኢልኩም። ከምኡ ይኮነን እዞም ደቀይ። ካብ ኤሮን ሪያልን ተፈላልዮም ናብ ናቕፍኦም ክምለሱ ኢና ክንምዕዶም ጸኒሕና። እሞ ናብ ናቕፍኦም ዶ ተረጂዖም? ኣነ እኮ ኒሃየን ከይምለስ ጠቕሊለ እንደ መጽኤ፣ ሽሻይ ሓወይ ግን ቁሩብ ሓረካት ገይሩ። ሓረካት እኮ ኣይኮነን። ሰበይተይን ደቀይን ኣብኡ ስለ ዝገደፍክዎም እየ። ከልዮም እንዶ ብኡ ኹኑ። ንስኻ ጥራሕ ኣብዚ ምስ ስድራኻ ተቐዛዘ። ሄይ፣ ሄይ፣ ሄይ! ደቀይን ሓዳረይን ገዲፈስ በይነይ ኣብዚ ኮፍ ክብል? ኮፍ ክብል? ዋ፣ ተሻቕል እምበር ናይ ምንታይ ጋዕዳ እዩ እዚ? ክንዲ ምንታይ ሽቑል ድዩ ዘለና መስሊካ? ፈጺምና በይንና ንኽእሎ ኣይኮነን። ኣንታ ፍረ ሓወይ፣ እቲ ዕድመ ድዩ ብሃውሪ ከም ትዛረብ ዝገብረካ ዘሎ? ክንዲ ሰበይትኻን ደቅኻን ሒዝካ ምጻእ ትብሎስ በይንኻ ምጻእ ክትብሎ? ኣብዮሞ ከይኮኑ ኢለ እኮ እየ። ኮይስ ንርጃዕ ኢና ተኢሎም ደኣ ቤላ። ሓንሳብ እሞ እንታይ እሞ ሓሲብካ ሽሻይ? ኣነ ናብቲ ዝነበርኩዎ ዓዲ ክምለስ እየ ዝብል ዘለኹ እኮ፣ በዓልቲ ቤተይን ደቀይን ጠርኒፈዮም ንክመጽእ ኢለ እየ። ተዓወት! ኣታ እንታይ ኢኹም ኣታ ኮይንኩም? እዚኣ እኮ ተዓወት፣ ዕልል ገለ መለ ተድሊ ኣይኮነትን። ናብ ዓድኻ ምምላስ እኮ ግድን እዩ። ብዕልልታ ብገለ እኮ ከምዚ ሓድሽ ዝተወልደ ቆልዓ ኣምሲልኩሞ። ክላ ሱቕ በል። መኛካ ስጋ ክረምቲ። ኣታ ኣፍሮ ወደይ፣ እንቋዕ ዓድኻ ኣፍተወካ ኢልና ዕልል ተበልናኸ እንታይ እዩ እቲ ጸገም? ያ ኸሊና እንዶ ዋዕ። ቀደሙስ ዓዱ ጸሊኡ ዶ ኸይዱ እዩ? ኣብ ተጸገምናሉ ግዜ ነዛ ገዛ መስተሮት ክፈጥር ኢሉ ተሰዲዱ። ሓቀይ ዶ? እወ፣ ልክዕ ኣለኻ። ብናቱን ብናትናን ብናይ ኩላና ጻዕሪ ኸኣ ገዛና ምስ ረሃዋ ተመሊሱ። ፊኒታ። እንታይ ነዚኣ ዕልል ዋላ ገለ መለ ተዓወት እንታይ ኣላታ እዚኣ? ፍረ ወደይ፣ ዕልልታ ኣይጽላእን እዩ። ዕልልታ ዕልልታ እዩ ዝወልድ እሞ ዕልል ደኣ ይግበረልና። ኣሜን፣ ኣሜን ኣቦይ። ደጊመ እቲ ጸላም ናብ ወጋሕታ ገጹ እዩ። እዋን ደርሆ ነቆ ኢና ዘለና። ባሕሪ ካብ ረባሺ ማዕበል ሃዲኡ ጸጥ ኢሉ ኣሎ። እሾኽ ነቒስና ኩርካሕ ጸሪግና መንገድና ኣጣጢሕና ኢና። እዚ ጥጡሕ መንገዲ ሕረስ ሓረስታይ፣ ንገድ ነጋዳይ፣ ሸቅል ሸቃላይ ንብለሉ ናይ ልምዓትን ምዕባለን መገዲ እዩ እሞ ኩልኹም በብሞያኹም ተጎይኹም ሕሰምና ንቐርፈሉ እዋን ነዊሕ ኣይኮነን። እዚ ግዜ እዚ ናብ ምሉእ ብርሃን ዘሰጋግር ነጥበ መቐይሮ እዩ እዞም ደቀይ። ሃየ እሞ ንበገስ፣ ወፍርና ንጀምር። ሃየዎ ንበገስ፣ ንዕናይ፣ ንዕናይ እዞም ደቀይ። ናይ ብሓቂ ደስ ተብል ድራማ እያ ነይራ። Really, really powerful። ሰናይ ምንዮት እዩ። ከምቲ ኣፎምን ከምቲ ትምኒቶምን ይግበረልና። ደሓን፣ ብዙሕ ጽቡቕ እንድዩ ዘሎ፣ ነዚኣ እስከ ንስማዓያ። ምስሌነ ግን ከኣ ቤተይ እባ ተሓዳሽ ምስሌነ ግን ከኣ ሓድሽ ሕልሚ ዘይኮነ ዝተደጋገመ ቀደም ዝኾንኮነ ኣልዒሉ ካብቲ ዝመስሎ ሰዕነ ይብለኒ ኣሎ ሰማያዊ ሓሊመ። ኣብ ትርኣሱ ጸኒሕዎ ፈውሰይ ፈውሲ ዓሻ ኢሉ ክታብ ኣባሓጉኡ እዩ ኮቶ ተላጊጽሉ ካብ ጸወታ ኣውጺኡ ሃለፍታ ገይሩሉ። እሞ ንዓይ ሓኪም ሕልሚ ስለ ዘይብለይ ብዕጣን ገርበይ ክፍትን ይተሓተተለይ ኢለ መሊሰሉ። ይሰምዕ ተኾይኑ ተዘይሓሾ ከኣ ኣዋፊሩ ደላሎ ይፈትን ይኺድ ናብ ጠንቋሎ። እንተ ንሕና ኮለል ክንብል ግዜ ስለ ዘይብልና ንዝሓለፎ እኳ ምእንቲ ሰላም ኢልና ምሕረት የውርደልካ እዩ ብድፉኑ መልስና። እምበር መድሃኒት እኳ ኣብ ኢዱ እዩ ዘሎ። ክታብ ኣባሓጎታቱ ኣብ ክሳዱ ዘንጠልጠሎ በጢሱ ይደርብዮ፣ ኣርሒቑ ይቕበሮ። ሽዑ ካብ ሃተፍተፍ ይገላገል ይኸውን ነብሱ እንተመሓሮ። ይዋኢ ጎረቤተይ ስቕ ኢሉ ሃውቲቱ፣ ተዘይኣጉራዕኩ ኢሉ ተማጊቱ፣ ንውተቶ ደኣ ከምቶም ዝተኾቱ፣ ንሕለፎ ደኣ ከም ዘንተውእቱ። በዚሕዎ ዶ እዚ ጎረቤተይ? ኣብዚ ከሎ ውራይ ኣሎኒ ባዕለይ ዝጸሮ ባዕለይ ዝኽእሎ፣ ደጊም ኣየሳስነይ ጽጽወያ ጠንቋሎ። ደሃይ ዝባዕረይ ድምጺ ፍጡራተይ፣ ህድኣቱ ክሕሉ ኣኽቢረ መጻዒ። ዓሚ ተራኺብና ዳግማይ ተረኣኢና፣ ሽዑ ከምዚ እዋን ክከናኸኖ ብወግዒ ተረኪበ። ደበኽ ኢለ ሎሚ ኣብ ዕድመይ ዓመት ደራሪበ፣ መብጽዓይ ኣኽቢረ ሕድሪ ኣቦይ ጸይረ። ፍጡራት እዚ ባሕሪ ጫውጫው ዝጽየኑ ኣለኹ ዋርድያ ይዕረፉ ይቕሰኑ፣ ዋናታት እዚ ባሕሪ ደው ኢሎም እናሓለዉ፣ ኮኑስ ደኣ እንታይ ረቢጽዎም ምሒር ዝንነዉ። እዚ ህዱእ ባሕረይ ርስቲ መፈጠረይ ላዕለውኡ ደኣ ኣለኹ እንዶ ባዕለይ፣ እንታወይ ኣምሰሉ እዩ ደኣ ዝሕለቕ ኣብ ክንዳይ። ነዚ ርስተይ ባሕረይ ሰማያዊ ደጋግሙ ኣይፋሉን ቀይሕ ልክዕ ከምቲ ስሙ። ሓደው ይርሓቑለይ ልሳኖም ይጽመሙ፣ ሓደው ይቕረቡኒ ኣብ ፍታወይ ይርዓሙ። እምበር ንዋናታቶም ጥራይ ዝረኣዮም ሕብሪ ሸባብ ዝወሓጠ ሸባብ ናይዛ ምድሪ። ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር። ከመይ ዝበልዎ ሓየት ቆልዓ እዩ እዚ፣ ዘገርም እዩ። ናይ ብሓቂ፣ ናይ ብሓቂ፣ ናይ ብሓቂ ዘገርም ቆልዓ እዩ። ኩሉ መልእኽቱ፣ ወላ እቲ ግጥሙ፣ ወላ እቲ ብቅዓቱ፣ ናይ ስቴጅ ምልከቱ፣ ሓደ ዓቢ ኣርቲስት ተወሊዱልና ከም ዘሎ ጥራይ ፍለጡ። ብሓቂ ደስ ዘብሉ እዮም። ከምዚ ድማ ብተደጋጋሚ ኢና ርኢና፣ ንመጀመሪኦም ኣይኮነን፣ ቅድሚ ሕጂ እውን ከምኡ ነይሩ። ካልእ ተመሳሳሊ ኣብ ደገ ዝተገበረ ከምዚ ንሪኦ ዘለና ስርሒት ፈንቅል ብኣዝዩ ደስ ዘብል ኩነታት ከም ዝተገበረን ከም ዝሓለፈን ኢና ንርኢ ዘለና። እዚ ድማ ሓደ ካብቲ ናይ ብሓቂ እቲ ህዝቢ ኣብ ደስ ዝብሎ ኩነታት ሓንቲ ደርፊ ነይራ፣ ምናልባት ኣብዚኣ ንእሽተይ ክፋላ ክንሰምዓ እሞ ብኣ ጌርና ክንውድእ ኢና። ከም ስሙ ህዝባዊ ባሕሪ ከብዱ ጽኑዕ ዓለማዊ ንሽግር ብጥበብ ዝፈትሕ ብዓቕሊ ዋሕስ ሪሙ እሙን ሃገራዊ ማእከል ክብርታቱ ህዝባዊ ዘብሎ ዘይድደል መንፈሱ ዋጋ ዝተኸፍሎ ህዝባዊ ግንባር ጽኑዕ ኣብ መትከል ኣብቲ ጉዕዞ መብርሂ ዘይጽብል ህዝባዊ ግንባር ነቲ ሕሰም ራእይ ዘዕረበ ህዝባዊ ግንባር ብሓፋሽ መሚቑ ሰዊዱ ህዝባዊ ግንባር ኣብቲ ጸላም ብርሃን ዘማዕዱ ህዝባዊ ግንባር ክብርታቱ። ብትርክን ወውሕደት ጌርካ ፍትሒ ወስን። ገቢል፣ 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 ምስማር ምድር ምን በዲር። ላለይ ከምዚ ትርእይዎ ኣዝዩ ደስ ዘብል ጽምብል እዩ ነይሩ። ኣይ ሆፕ ኣብ ኤሪ ቲቪ ሕልፍ ሕልፍ ኢለ የርእየኩም፣ ኬድኩም ረኣይዋ። ብጣዕሚ ደስ ዘብል ፕሮግራም እዩ ነይሩ። ልዕሊ ኩሉ ድማ ገማግም ባሕሮም ከምዚ ኢሉ ሰብ ክሕጎስ ክትሪኦ ከለኻ ምስኪናይ እዚ ህዝቢ ልዕሊ ማንም ዋጋ ዝኸፈለ እዩ። ኣይ ሆፕ እቲ ኣብ ምክልኻል ዘሎ ነቲ ሃገር ኣብ ዝለዓለ ቦታታት ዘገልግላ ዘሎ ድማ ከምኡ ዓይነት ገይሩ ከብዕሎ ዕድል ክወሃቦን ኣብ መድረኽ ክኽፈተሉን ከምቲ ዝበልዎ ሕረስ ሓረስታይ፣ ንገድ ነጋዳይ፣ ሸቅል ሸቃላይ ከም ዝበልዎ ከምኡ ክኸውን ድማ ሰብ ብምርጫን ብሕርያን ዝነብረሉ መድረኽ ክጅመር ልዕሊ ድሕሪ እቲ ኩሉ ዝተኸፍለ ዋጋ ናብኡ ንክብጻሕ ትምኒትናን ጸሎትናን እዩ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ። ፕሊስ ላይክ ግበሩ፣ ሰፖርት ግበሩ። ናትኩም ደገፍ ነዚ ቻነል ኣገዳሲ እዩ። ናይ እንግሊሽ መደባት ተደሊኹም ኣብቲ ድራር ፎር ኣፍሪካ ኣለኩም። ናይ ሎሚ ኣርእስቲ ኣብዚ ክውዲ፣ ኣብ ካልእ ክሳብ ንራኸብ ጸጽብቑ።